ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ብሩኻት ኣሕዋት፣ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን፣ ናይ መዓልቲ ቃል ዝብል ንጎ ንጎ ንፍኖ መደብና እዩ። ሎም ድማ ከምቲ ኩሉ ግዜ ንበረኸት ዝኸውን ቃል ንለቀልኩም፣ ሎሚ ኸዓ ንበረኸት ንሓይሊ ንምስጋር ዝኸውን ቃል ክንለቅቕ ኢና ማለት እዩ። ክብሪ ንእግዚኣብሔር ኣምላኽ ይኹን። ሎማዓንቲ እንካፈሎ ቃል ቅልስና ምስ ሰብ ኣይኮነን ዝብል እዩ። ቅልስና ምስ ሰብ ኣይኮነን። ብምንም ዓይነት ተኣምር ከኣ ቅልስና ምስ ሰብ ክኸውን ኣይክእልን እዩ። ክርስትያን ኮንካ ቅልስካ ምስ ሰብ እንድሕር ኮንካ፣ ስቲል ናው ኣብቲ ትኽክለኛ መስመር ከይኣተኻን ዘለኻ ማለት እዩ። ኢየሱስ ጎይታ እዩ። ሃሌሉያ። መጽሓፍ ቅዱስ ኤፌሶን ምዕራፍ 6 ከምዚ ይብል፣ ካብ 11 ወላ ካብ 10 ከንበልኩም እየ። ብዝተረፈስ ኣሕዋተይ ብጎይታን ብጽንዓት ሓይሉን በርትዑ። እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እምበር ምስ ስጋን ደምን ኣይኮነን እሞ፣ ንፍሕሶ ሰይጣን ምቅዋም ምእንቲ ክትክእሉ ኩሉ ኣጽዋር ኣምላኽ ልበሱ። ስለዚ በታ እኪት መዓልቲ ምቅዋም ምእንቲ ክትክእሉ ምስ ኣስለጥኩም እውን ደው ክትብሉስ ብዘሎ ኣጽዋር ኣምላኽ ኣልዕሉ። ደጊም ሕቆኹም ብሓቂ ተዓጢቕኩም ድርዒ ጽድቂ እውን ተኸዲንኩም ቁሙ። ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም ኣሳእን ኣእቲኹም ደው በሉ። ምስናይ እዚ ኩሉ ነቲ ናይ ክፉእ ርሱን መንትግ ዘበለ ከተጥፍእሉ እትኽእሉ ዋልታ እምነት ኣልዕሉ። ኢየሱስ ንዘለኣለም ጎይታ እዩ። ብዝተረፈ ኣሕዋተይ ብጎይታን ብጽንዓት ሓይሉ በርትዑ። ሃሌሉያ። ካብቲ ሓደ ብጎይታ ኣዚና ንብርትዐሉን ብርቱዓት ዝኾንናሉን ኣበይ ተዳ ኢልኩምና፣ ኣብቲ ናይ ቅልስ ስፍራ ኣዚና ብርቱዓት ኢና። ምኽንያቱ ቅልስና ምስ ኣሕሉቕትን ስልጣናትን ገዛእቲ ኣየራትን መናፍስትን እዩ። ምስቲ ንሰብ ክጋገን ክብድለናን ኣብ ልዕሌና ንሰብ ክትስእን ዝገብሩ መናፍስቲ ቅልስና ምስኦም እዩ። ምስኦም ዘለና ቅልስ ድማ ኦሬዲ ዝተዓወትናሉ ቅልስ እዩ። ኢየሱስ ንዘለኣለም ጎይታ እዩ። ስለዚ መጽሓፍ ቅዱስ ቅልስና ምስ ስጋን ደምን ኣይኮነን ኢሉ። ምስ መን እዩ ደኣ እሞ ቅልስና? ሰብ እንዳበደለና፣ ሰብ እንዳጎደአና፣ ምስ መን ደኣ ክንቃለስ? ምስቲ ነቲ ሰብ ክጎድአካ ዝገብሮ ዘሎ መንፈስ ተቓለስ። ሰብ ካብ ርእሱ ዝገብሮ ነገር ምንም ነገር የለን። ሰብ ተደፊኡ እዩ ንነገራት ዘካናውን። ሰብ ተደፊኡ ወይ ድማ ተደሪኹ እዩ ንነገራት ዝገብር። ኣነ ንኣብነት ሎሚ ናይ እግዚኣብሔር ቃል የካፍለኩም ኣለኹ። እዚ ሎሚ ዘካፍለኩም ዘለኹ ናይ እግዚኣብሔር ቃል ብርእሰይ ኣይኮንኩን ደካፍለኩም ዘለኹ። ብድሕረይ ብውሽጠይ ዝደረኸኒ መንፈስ ኣሎ። ዝድርኸኒ ዘሎ መንፈስ ቃል ኣምላኽ ክነግረኩም ከኣ ናይ እግዚኣብሔር መንፈስ እዩ። ልክዕ ከምኡ ብኣንጻሩ ድማ ዝጸርፍኹም፣ ዝጎድእኹም፣ ዝብድልኹም፣ ዘየለ ነገራት ዝገብርኹም ካብ ርእሶም ኣይኮነን። ከምኡ ንኽገብርኹም ዝገብርዎም መናፍስቲ ኣለዉ። ስለዚ እንተ ደኣ መናፍስቲ ኮይኖም ንሰብ ኣብ ልዕሌና ክትስእ ዝገብርዎ፣ ንሕና ዳይሬክት ኣክንዲ ነቲ ሰብ ነቲ ኣብ ልዕሌና ክትስእ ዝገበሮ መንፈስ ተደኣ ሃሪምናዮ፣ ተንበርኪኽና ብጸሎት ተደኣ ሃሪምናዮ፣ ብምስትውዓል ተደኣ ሃሪምናዮ፣ እቲ ሰብ ሓራ ይወፅእ፣ ናብ ልቡ ይምለስ፣ ንሕና ድማ ኣብ ልዕሊ እቲ ዘጋግየ ዘሎ መንፈስ ንዕወት። ክብሪ ንእግዚኣብሔር ኣምላኽ ይኹን። ኣሕዋት፣ ሓደ ነገር ክነግረኩም፣ መንፈሳዊ ታርጌቱ ምስ መንፈስ ዓለም እዩ፣ ስጋዊ ታርጌቱ ምስ ስጋ ዓለም እዩ። እንተ ደኣ ብስጋ ምስ ሰብ ትበኣሱ ኾንኩም፣ እንተ ደኣ ብስጋ ምስ ሰብ ብውሽጥና ንሕንሕን እንድሕር ኮይንና፣ ንሕና እውን ስጋውያን ኢና ዘለና። ስጋውያን ድማ ንኣምላኽ ከስምርዎ ኣይክእሉን እዮም። ስጋውያን ንኣምላኽ ከኽብርዎ ኣይክእሉን እዮም። እቶም ብሓሳብ ስጋ ዝመላለሱ እሶም ብናይ ሞት ዓለም እዮም ዝመላለሱ። መጽሓፍ ቅዱስ ክዛረብ ከሎ ሓሳብ ስጋ ሞት እዩ ኢሉ ሮሜ 8። ርኢኹም? ስለዚ ዳይሬክት እንተ ደኣ ምስ ስጋ ዝለበሰ ሰብ ትበኣሱ እንተ ደኣ ኣለኹም ኮንኩም፣ ብሓሳብ ስጋ ኢኹም ትመላለሱ ዘለኹም። ብሓሳብ ስጋ ትመላለሱ እንድሕር ኣለኹም ኮንኩም፣ ንስኹም ኣብ ናይ ሞት ዓለም ኢኹም ትኸዱ ዘለኹም። ኢየሱስ ንዘለኣለም ጎይታ እዩ። ንሕና ግን ንዝጸልአና ብፍቕሪ ኣብ እንስዕረሉ ዓለም ኢና ኣቲና። ዓለምና ናይ ፍቕሪ ዓለም እዩ። እቲ ናትና መንፈሳዊ ዓለም ናይ ትንሳኤ ዓለም እዩ። እዚ ዓለም እዚ ብጀካ ፍቕሪ ካልእ ምንም ነገር የብሉን። ንምንታይ ተተባሃለ? እቲ ዓለም ናይቲ ኩሉ ዝኽእል ኣምላኽና ዓለም እዩ። ምኽንያቱ ናብ ከተማ ህያው ኣምላኽ በጺሕና ኢና። ካብታ ከተማ እቲኣ ተበጊስና ንነብር እንድሕር ኮይንና፣ ሽታ እታ ከተማ ሽታ ፍቕሪ እዩ። ሃሌሉያ። ስለዚ ንሕና ንዝጸልኡና ንምርቕ፣ ንዝጸርፉና ነፍቅር ደኣ እምበር፣ ንሕና ምስቶም ዝትስኡና ከምቲ ዝተስኡና መልሲ እንህብ ሰባት ኣይኮናን። ኢየሱስ ንዘለኣለም ጎይታ እዩ። ስለዚ ገለገለ ክርስትያናት ብኣፍኩም እኳ ምሒርና እንዳበልኩም፣ ብልብኹም ግን ነዚኣ እንዳበልኩም ትሕንሕኑ እንድሕር ኮንኩም፣ ኣብ ሮንግ ዝኾነ መገዲ ኢኹም ዘለኹም። ንጸላኢ ስፍራ ትብኡ ኣለኹም። ምኽንያቱ ኣብቲ ምስ ስጋ ባእሲ ዘለዎ ኣብኡ ጸላኢ ዕድል ይረክብ፣ ኣብቲ ምስ ስጋ ባእሲ ዘይብሉ ድማ ኣብኡ እግዚኣብሔር ዕድል ይረክብ። ስለዚ ቹዝ ዘ ቤስት። ብስጋ እንድሕር ክትምልሱ ወሲንኩም ከም ትሰዓሩ ርግጸኛ ኮይነ ክነግረኩም ደሊ። ንምንታይ ተተባሃለ? ብስጋ ዝመላለስ ብስጋ ምምላሱ ጥራሕ ስዑር እዩ። ብስጋ ምምላሱ ጥራሕ ካብ ሓሳብ ኣምላኽ ወፂኡ ኣሎ። ንሕና መኣስ ኢና ተሳዒርና ንብል ተልኩምኒ ካብ ሓሳብ ኣምላኽ ተዳ ወፂና እዩ። ሃሌሉያ። ስለዚ ኣሕዋት፣ መጽሓፍ ክዛረብ ከሎ ኮሪ ኢሉ፣ ኣብቲ ኩራኹም ግን ፀሓይ ኣየዕረብኩም እዩ ዝብል። ንምንታይ? ንዲያብሎስ ስፍራ መታን ከይትብዎ። ኢየሱስ ክርስቶስ ንዘለኣለም ጎይታ እዩ። መጽሓፍ ክዛረብ ከሎ ከምዚ ኢሉ ኣሎ፣ ኩራ ሰብኣይ ጽድቂ ኣምላኽ ኣይገብርን ኢሉ። ርኢኹም ኣሕዋት፣ ኣብቲ ንኹርየሉ፣ ኣብቲ ንሕንሕነሉ፣ ኣብኡ እግዚኣብሔር ኣይከብርን እዩ። ስለዚ ብሓቂ ህይወትኩም ኣምላኽ ክኸብረሉ፣ ህይወተይ ኣምላኽ ክኸብረሉ እንድሕር ንደሊ ኮይንና፣ ካብቲ ንሪኦ ዘለና ንሕለፍ፣ ካብቲ ንሪኦ ዘለና ንውፃእ። ሰብ ድዩ ዝብድለና ዘሎ፣ ሰብ ድዩ ዝጎድአና ዘሎ፣ ንዕኡ ነፍቅሮ፣ ክጎድአና ዝገበሮ መንፈስ ግን ንህረሞ። ቅልስና ምስ ሰብ ኣይኮነን። ብምንም ዓይነት መንገዲ እውን ቅልስና ምስ ሰብ ክኸውን ኣይክእልን እዩ። ምኽንያቱ ካብቲ ደረጃ እቲ ብክርስቶስ ሓሊፍና ኢና፣ ኣብ ናይ ትንሳኤ ዓለም በጺሕና ኢና። ኣብዚ ህይወት ዝኾንካ ናብ ናይ ስጋ ደረጃ ኣይውረድን እዩ። ሎማዓንቲ ሓደ ምስጢር ክነግረኩም፣ ምስ ሰብ ቅልስኩም ዝገበርኩምላ መዓልቲ ካብ ክብሪ ከም ትጎድሉ ኣይትረስዑ። ምስ ሰብ ቅልስኩም ዝገበርኩምላ መዓልቲ ካብቲ ትኽክለኛ ናይ ዓወት ጎደና እንዳጎደልኩም ትኸዱ ከም ዘለኹም ኣይትረስዑ። ምኽንያቱ ምስ ሰብ ምቅላስ የጉድለና፣ ምስ ሰብ ዘይምቅላስ ከዓ የዕብየና። ክብሪ ንኣምላኽ ይኹን። ሃሌሉያ። እስጢፋኖስ ርኢኹሞ፣ ብዳርባ እምኒ እንዳቐተልዎ፣ ብዳርባ እምኒ እንዳሃረምዎ ዝገብርዎ ኣይፈልጡን እዮም። ይቕረ በለሎም ኢሉ። ርኢኹም ኣሕዋት፣ ብፍቕሪ ዝተመልአ ሰብ፣ ንክርስቶስ ዝረኣየ ሰብ ንሰብ ክጸልእ ኣይክእልን እዩ። ምኽንያቱ እቲ ዝበኣሰና ዘሎ ሰብ ደም ጎይታ ፈሲሱሉ እዩ። ደም ጎይታ ዝፈሰሰሉ ድማ ንሕና ነፍቅሮ ኢና። ሰብ ኣብ ቅድሚ ኣምላኽ ክቡር እዩ። ምስ ሰብ ባእሲ የብልናን። ባእስና ግን ምስቲ ንሰብ ዘጋጊ መንፈስ እዩ። ስለዚ ሎሚ ብልብኹም ንሰብ ቂምጣ ሒዝኩም ዘለኹም፣ ብልብኹም ንሰብ ትሕንሕኑ ዘለኹም፣ ኣብ ጌጋ መገዲ ኢኹም ዘለኹም። ንሰብ ካብ ምሕንሓን ውፁ፣ ንሰብ ንዘጋጊ መንፈስ ግን ህረሙ። ኣምላኽ ሰማይ ድማ ክዕውተኩም እዩ። ብፍቕሪ ኢኻ ትስዕር። ሻሎም። ደመናታት ኩሉ ተዘይትርኣይ፣ ንፋሱን ፈጺሙ ተዘየለ፣ ነዚ ጎዳ ጉዳይ ዋዋ